سلام كبرات تخاتلتي كمي كانيهم سلام كانيهم تكونوا بعضكم تسفايا مساهم زلوخو حافتكم فيوري انقع بسلامة أخو بناب شانلي ندولكو سلام كتهلو أبزلوخو مو بعضكم تسفايا أنا صبو الله إغزابير المسكن بقاري لو معنتي كمتي أبر استزرعنا يو مساهم دس بلني حاقو سيك كافلي مساهم متي كلايكا نوي حقات أفي نيرة بمتفقي تشاقلكم نصحف كناري مالتي تأفي إخي هذا جزء فيديوهات الزرقحة زنبرة فيديوهات الزرقحة حادش نجرجن كم تقدم بشرحه من أي شراي بالكلكم نيرة تنسترد أكن بمتفقي تصحف كناري تعني لمسكنكن إنباري لو ما أنتي كنتي أم توزر أخنو حاجوسي بسرعة حيزلكن متقله تميسله مالتيو كمت قدمي كم زبالة فيديو سريح قبل سريح نوي خوين ديو حجيجن مساخن كسرح متقله كرة خاتلتي انبقري كمتي زبالنا يو انتايتو بسرعة تلكن قال يخن قميت كنا لهن قال يخن كأنت يكونوا خوين كأتولا له مالتيو حجي لو ما عندي أتي حاجوسي أنت يمثل ككافلكني مالتيو مجمرتا خلو نرخبو حاجوس تخونا نرخبو عوض تخونا نجا مالتيو إجزابير دفقودي مالتيو إحنا نحاسب بوزح نجر كنجبر زي عم زي ودي زي هنجبرنا زي عم زي غير زي هنجبرنا نبدينا مالتيو جن كل بفقاد إجزابير يزهو ماتي بس حيز ولا كأملاخ يزهون حدث لزجبر ساعات جرمات حدث رهبة ساعات رهبة ساعات رهبة كون كل سب رهبات يكوني سوق زبير كل جزء أبتز فوقه يزجبر الناس لذي لو ما عندك أنا عي زبير ذهبني وهبته بركة نبغى نشارك جبر متعلقه مالتيو يا حاجو سيلو ما عندي المجمر تجزء مساخني دجمر زلوه مالتيو سلامن تكاسو كم تخبراني سلازخبركن كلاي أبزي يوتيوب مالت بزوح سبالو بزوح استفالي عينه سبالو مالتي بعدمه كابايت عابي أتيهتي اللخان أبزنا هي تخاطلت مالتي حواتي مساتي معباي من أسي سلازي تصبقكا سلازي دحوقسو نسب ناتي تصبق ويت ناتي حاقوس كا يحوقسكني إلى سزا حسبكو إيه مالتيو سلازي نايبا حكي لكن كابل بي مالتيو نسب دويلس زي تحقق زي أراهي والله هو زي أخوين الله كمان عيبوا لكم مجمر تاجزي زنقدر كنزل الله مونياتو سخن كانتي فاميلي ناتي أكل سزخان كن مالتي يعني التعامل زخون سي مساي سلازلخن سلتكاتراني قال حجي دخون فاميلي حاوي حافتي أدا أبو زخون سلافة المحازة قربا ولا بيتسب بجكات مساي بقربا أب دخلنا نتفه التراخم إن شاء الله تمرت خيدي بقى تمرت يز خيد أب تمرت استزرح بنسب راح يزفلت إمبر كاسس فلت إلا مالتيو بس خان تايو كم سبالكوخن برخت كاب زبالكوخن إجزابيهر بربعي قلعة باريهني قلعة ربعي قلعة يمتزالوخو مالتيو إسيات في إني نيرو مغنياتو مت في أي مغنيات كاخن تزبالكوخن إن شاء الله ناتي تنسب الطعم خبيش لزخونا كل جزء في اللفت مجمرتا كاب سلسته سجاب حمش شوح دولنا كاب حدا واحد سجاب حمش شوح دولو تلو سجاب أربعة بالطعم يزحم بالطعم إن شاء الله كمت إن لا عليه زحم ما أبقى زي ما يقول سرح إني بقى ولا تيم دك أيام فوق بس إنك محماري يقول إحنا بتريه زقوي نفس زقوي مالتي ما يقبل يبلعني بالطعم يزحمم سجاب أربعة يحمم بغد بيشعوها حمشته قرب مسكبركو يحشني جيك زامير مسكن ستوقاتك نفسيك قرب تقواتيري دحن سلازخون كي إيه فيديو سرحة كنا لخ بخمس مالتي كنت أبغى نقارو تي حبة حدا جنك أمتشس نتنسيتين تندي تحماكو إجزابير مسكن تبغى خوي قص لكن مالتي منياتو تحمام أنا زخون سب كم زيادة أني سانتين نسوي تحمم دا تحمم أي حممني ويا تحمم نتيلني سكت أجمل أنت حمام حرسنا خلاتنا ما عريا زبل مالتي كبد نديو حمام حرس إلا يكون جنك أقل حرس زول حمام تحلفه سقايك أي بزح مالتي
ስለዚህ ጽቡቕ ነገሩ ኸኣሲ ንትምህርቲ ኸይድ ነይረ ካብ ሰፕተምበር ጀሚረ ማለት እዩ ሽዑ ዝሓመም ኩሉ ግዜ ንትምህርቲ ኸይደስ ሪላክስ ኸውና ወላ ሓንቲ ደይኮም ምክንያቱስ ወላ ኣብኡ ሳብቲ ዕረፍቲ ግዜና ካብ ንጎ ካብ 9 ፈረቓን ኣቲና ሰዓት 3 ኢና ንወፅእ ካብ ትምህርቲ ማለት እዩ ትምህርቲ ከለኹ ናይ ቋንቋ ትምህርቲ ካብ መዓልቲ ከብረሃል ክልል ምሕሾም እየ ነይረ ኮሌጅ ናይ ቋንቋ ትምህርቲ እየ ዝመሃር ማለት እዩ 4 መዓልቲ እየ ዝኸይድ ማለት እዩ 2 መዓልቲ እንግሊሽ ኮምፒተር ማትስ ኸይድ ማለት እዩ እታ እንግሊሽ ደስ ይልኒ እየ ዝመሃሮ ማለት እዩ እቲ ማትስ ብዙሕ ደስ ኣይትብለኒ ናደነው ዋይ ግን ንበቃ ክኸያለን ንዓይ መዘናግዕ ይኾነኒ ሓፃርያ ካእታ ግዜ ማለት እዩ ተንክልተ መዓልትን ካብ ንጉስ ጋብ ሰዓት 3 ይኸውን ናብ ትምህርቲ ምውዓለይ እቲ ይርስዖ እቲ ሕማም ይርስዕ መንቀሳቐሲ ይኾነኒ ገዛ መፅኻ ክሽነ ገላይ ኣቱኒ ብጣዕሚ ከቢድ ያሊፍ እየ ማለት እዩ ስቲል ይመሃር ኣለኹ እየ ደስ ዝብለኒ ሕጂ እግዚኣብሔር ይመስገን ወላ ቁሪ ከሎ ግን ትደይ ከይዲ ኣብ ገዛ ምን ማዕንደቂ ሰይድ ውዕል ጭንቀት ይገብረለይ እንድሕር ደገ ወፅእ ግን ደስ ይብለኒ ማለት እዩ ስለዚ ኣብ ገዛ ጥዕቲ ሓማመይ ነይራ ብኸምኡ ከዓ ሓንቲ ሙዳይ ነበረኒ ቪድዮ ክሰርሕ ገለ ከምዚ ኣነ ከምኡ እየ ለሚዳ ከምስሪያን ዘለኹ ምሳኽ እንዳዛረብኩ ወይ ከዓ ሙሉእ ነፍሰይ የተረእኹ ገለ ለሚደቲ ቪድዮ ክሰርሕ ማለት እዩ ብኸምኡ እየ ጥፊ ኢለ ነይረ ሕጂ ከዓ ከም ዝበልኩኽን ረብዓይ ቆልዓ የምፅእ ኣለኹ እግዚአብሔር ይመስገን ደቀይ ከጎቢዞም እዮም ተጓሌ ዳርጋ 4 ዓመት እያ ትኸይድ ዘላ ደሸገር የብለይን ግን ከም ዝበልኩኽን እቲ ሕማም ሕርሲ ዘሎ ገለ እምበር ብሓጎስ ብደስታ እግዚአብሔር ኣምላኽ ጸሎት ትገብራለይ ከዓ ጸሎት ትገብራለይ ከዓ ኢለ ቃንተ ከዓ ጸሎት ትገብራለይ ኣዴይ ማርያም ሰላም ክትመፀኒ ከምኡውን እቲ ከም ዝናተይ ውላድ ትደልያ እግዚአብሔር ኣምላኽ ውላድ ይፍጠረልክን እተን ነፍፅራት ዘለኽን ኣምላኽ ጽላል የጽለልክን ኣዴይ ማርያም ተሓልኽን እቶም ዝወለድኩም እግዚአብሔር ብጥበቡን ፀጉኡን ይዕብየልኩም ማለት እዩ ካብ ውላድ ዝዓቢ በረኸት ጸጋን ኢላ ብዓለም ዘይ ምዋዝር ዘይብሉ ውላድ ማለት እዩ ካልእ ብገንዘብ ብገለ ብኩልቶም ፀይኻ ማለት እዩ ውላድ ግን ካብኡ ዝዓቢ ጸጋ ያለን ኣብ ስደት ኮይነና ከማን ቁርብ ከምዚ ምሻሎ ንቆፅሮ ትወለድና ክንደይ ቆልዑ ኣለዎም ክንደዚ በዚሑ ኣብ ስደት ገለ ንምንታይ ስለ ዝኾነ ቁርበቲ ኣብዚ ቁልዑ ትዕቢ ቁርብ ክብድብል ስለ ዝኾነቲ ዝኽብዶ ነገር ከዓ ኣደ ኣቦ ምሳኻሲ ዘየለ ወይ ጎረቤት ገለ ስለዘየለ እምበር ብኻልእ በቲ ሓደ ናቱ ኣንጻራቱ ከዓ ብዙሕ ከዓ ፅቡቕ ኣለዎ ማለት እዩ ሓቂ ሓይሽ ኣነ 2 ቆልዑት ኣብ ኤርትራ እዮም ተወሊዶም ዓበይቲ ደቂ ኣብዚ ሓንቲ ቆልዓ ወሊደ እቲ ወላ ኩሉ ሲ ትራሓሕ ከም ውላድ ፈቲነየ እቲ ኣብ ርእሲ ምውላድ ፈቲነየ ማለት እዩ መጀመርታ ምስ ተመርዓኹ ገለ ቀልጢፋ ይወለድኩና ካልኣይ ዓመተይ ገለ ምስ ቆልዓ ይውዒለ ማለት እዩ ካልኣይ ዓመተይ ምስ ሓለፈ ገለ ሽዑ ግን ቀልጢፈት እያ ካለይቲ ጓለይ ነቲ ኣብ ወደይ ብዓመት 8 ወርሒ ተሓላለፉ ማለት እዩ ስለዚ እቲ ሓደ ፅቡቕ ዝገብሮ ካብቲ ናይ ኤርትራ ኣብዚ ቆልዓት ምዕባይ ክድበሃል ከዓ ብውሕዱ ጎኒ ጎኒ ደቅኻ እንዳዕበኻ ክትመሃር ትኽእል ደቅኻ እንዳሓዙልካ መንግስቲ እንዳሓዘልካሲ ክትመሃረሉ ትኽእል ባይታ ስለ ዘለካ ሓደ ፅቡቕ ገብሮ ካልኣይ ወላ 2 ውዕሉ ብርእሲ ወይልካ ስሰከይ ዓረብያ እዚ ፑሸር ስለ ዘሎ ከምኡ ትገብር ኣነ ግን ብድሕረይ ሓደ ቆልዓ ብቅድመይ ቆልዓ ዝኸትኩሉ ግዜ ስለ ዝነበረ ኣነስ ፈቲነ እየ ሽዑ እዚኣ ሳልሰይቲ ጓሌ ከዓ ድሕሪ 6 ዓመት ኣብ 7 መበል 7 ዓመት ተወሊዳ ማለት እዩ እዚኣ ንእሽተይ ዘላ ጓሌ ሕጂ 4 ትኸይድ ኣላ ስለዚ ሲ ሓደ ገት እቲ ምርሕሓቕ ፅቡቕ እዩ ተቐልጢፍካ ምውላድካ ናቱ ፅቡቕ ኣለዎ ብሓደ ዓቢልካ ንምባል በቲ ኮይኑ ባይቲ ኮይኑ ወና ነገር ቆልዓ ዝበለፀ ነገር እዩ እቲ ከምዚ ኮን ኣብ በረኸት ግን ከምዚ ኮይኑ ቀልጢፈ ወሊደ ደንጌ ወሊደ ይኮነ ዋልደ ይኮነ ዘይኮነ እግዚአብሔር ጥዕና ዘለዎ ቆልዓ ክህበካ ከዓ ትምነ ማለት እዩ ክብራት ተኸታተልተይ ከምዚኣ ትመስል ናይ ሎም መዓልቲ ኣደነው ንዓይ ብጣዕሚ ተሓጒሰ ስለ ዘለኹ ናባኽን ከዓ ሸር ገይረ ማለት ምክንያቱ ብቅድሚ ሕጂ ከዓ ዝኾነ ሰብ ስለ ዘይተዛረብኩም ምሳኽን ስለ ሓጎሰይ ሸር ዝገብር ዘለኹ ከም ዝበልኩኽን እግዚአብሔር ሓሳብ ልብኽን የስምረልክን ትምነይኦ ማለት እዩ
ጥዕና ጥራሕ እምበር ጥዕና እንተ ሂብካ እግዚአብሔር ሶሪ ውላድ ተርክበሉ ኢኻ ስራሕ ተርክበሉ ንኩሉ ነገር ማለት እዩ ፅቡቅ ነገሩ ኣብዚ ዓዲ ከም ዝበለክን ኣብ ዝኾነ ማለት ዘለና ስተ ዘለና ውላድ ወሊድና ኢና ገዛ ከፍ ክብሎ የብልና ክንመሃር ንኽእል ኢና ማለት እዩ ብጎኒ ጎንስ ክንመሃር ንኽእል ኢና ካብ ስራሕ ቁርቡ የትርፉና ይኾኑ ስጋብ 2 ዓመት ዝገብሩ ገለ ስራሕ ፉል ታይም ክሰርሕ ይትኽእል ኢኻ ዝኾነ ፓርት ታይም ክሰርሕ ትኽእል ኢኻ 2-3 መዓልቲ ገለ ኣብ ሰሙን ትሰርሕ ትኽእል ኢኻ እሱ ግን ከምዚ ፐርማነንት ስራሕ ተለካ ወይ ከዓ ዝኾነ ከምዚ ኮርስ ገለ መለ ምሻለ ወሲድካ ከምዚ ናይ ቆልዑት መሓዝ ድዩ ምፅርራይ ድዩ ዝነበረካ ስራሕትኩም ብዝኾነ ጥዕና እንተይብካ ንኩሉ ክትገብሮ ትኽእል ኢኻ ሕጂ እቲአን ከምዚ ኸማይ ዘለኽን ኣብ ጥንሲ ዘለኽን ኣደይ ማርያም ንኩላትና ብሰላም ትምፃና ብጥዕና ብሓጎስ ማለት እዩ እምበኣረይ እዛ ቪድዮ ከምዚኣ ትመስል ናይ ሎማ ዓንቲ ኣደኖ ነዊሕ ገይፌ ነይረ ብከምዚ ምዝራብ ቁሩብ ክስታይ ኮይነ ነርቨስ ኮይነ ማለት እዩ ግን ሆነ ነገር ተመልእኽትና ባኹን መህላፍ እዩ ኣዝየ ደመስክነኩም እዛ ቪድዮ ከዓ ላይክ ግበርዎ ኢኹም ላይክ ስለ ሪኮመንድ ስለ ዝገብረ ዩቲዩብ ግዜ ትወዘልኩም ኒያ ኣዝየ ደመስክነኩም ክብረት ይሃበለይ ስለትከታተሉ ንፅልኩም ዝተከታተልኩምኒ ኣብ ዘለኹም ወደጊሜ ሰላምን ጥዕናን ይምንየልኩም ሰሰናዩ ብካሊእ ቪድዮ ብሓድሽ ቪድዮ ህጂ ከየሰኮፍኩ ኖርማል ኮይነ ዘለኒ ሓሳባት ዘለኒ ነገራት ሸር ክገብር የምሳኹም ይቀኒለይ ባይ ባይ